سلام كبرات تخاتلت مدباتنا كم ياللهم تسقات عناكم نحنا مجم انترفونا فوتكم تبغى لنا أبيوتكم تعنا أبصرحكم كعوتنا تمننا نابزل لهم زدنا لكم مدب بزعبام بوناني يوتيوب شانل استتلم بولس تواسائي دايركتر دراسي ونان بولس حسابات زخونه سنتواوي هنيبال بولصوم زدس استحسوينا حيزنا لكم متينا زلنا ቅድሚ ምጅማርና ግን ሞራልኩም አፍቀጻልና ስራሕና ሓጋዝ ስለዝኾነ ሓደራኹም ብሼር ላይ ኮመንት ክትዕጅቡና እናዘኻኽርና ብቐጥታ ናብ መደብና ክነብል እዚ እዋን ካብቲ ዝኸፍአ ሸነኹ እምነት ተሪፉ ምጥልላም ከም ዝነግስ ምግባር እዩ እዚ ኣብ መንጎ ስነ-ጥበባውያን ይኹን ወነንቲ ዩቲዩብ ቻነል ዝግበር ዘሎ ምጥልላም ንብዙሓት ስነ-ጥበባውያንን ወነንቲ ዩቲዩብ ቻነልን ኣፈራሪዱን ኣባይሱን እዩ እዚ ተሪኦ እዚ ኣብ ስነ-ጥበባውያን ጥራይ ዘጋጥም ነገር ኣይኮነን ብዙሓት ወነንቲ ዩቲዩብ ቻነላት እውን ዓደዳ ጥልመት ስነ-ጥበባውያን ኮይኖም እዮም ስራሕ ዓዮም ንኽሰድሎም ገንዘብ ይህብዎም እሞ በሊዖሞ ኣፅቅጥ ዘብሉ ስነ-ጥበባውያን ውሕዳት ኣይኮኑን በንጻሩ ብዙሓት ጻዕራምን ተስፋዋትን ስነ-ጥበባውያን ክንደይ ባጀት ጉልበት ርእሲ ኣውፊሮም ዝዓየይዎ ስራሕ ብወነንቲ ዩቲዩብ ቻነል ክጥለሙ ንርኢ ኢና ፈጣሪ ካብዚ ከምዚ የድሕነና ንሓውና ስነ-ጥበባዊ ሃኒባል በሎጾም እውን ከምዚ ዓይነት ተግባር እዩ ኣጋጢምዎ ሃኒባል ምስ ሓደ ስሙን ዩቲዩብ ቻነሉን ዘይጠቐሰ ውልቀ ሰብ ሃኒባል ፊልም ኣፍርዩ ክህቦሞም 70 ሚታዊት ንሃኒባል 30 ሚታዊት ከዓ ንዋና ቻነል ብወረቐት ምስ ኣብዛ ዓዲ ዝርከብ ወኪሉ ተሰማሚዖም እንተኾነ እቲ ወናኒ ዩቲዩብ ቻነል $1,300 ኣትያ ብምባል $1,000 ጥራይ ንሃኒባል ሰዲድሉ እቲ ወኪል እውን $400 ካብን ወሲዱ ሃኒባል ድማ $600 ጥራይ ሒዙ ተሪፉ ናብ ናቕፋ ክቕየርን ከሎ 9,000 ማለት እዩ ስለዚ ድማ ሃኒባል ነቲ ዝሰኣለሉ ዝእውዶ ዝነበረ ካሜራማን ከም ዘለዎን ክህቦ ተገዲዱ በዚ ተስፋ ቆሪፁ ከዓ ንነዊሕ እዋን ካብ ፊልም ምስራሕ ተኣሊ ጸኒሑ ገና ቀዳማይ ዕድኡ ከይወድአ ንኻልኣይ ግዜ ኣብ ዒዳ ከኣቱ ኣይመረፀን በዛ ኣጋጣሚ ዋና ቻነል ዝግብኦ ገንዘቡ ክህቦን ላቦ እዚ ከምዛ ዓይነት ናይ ጥልመት ተግባራት ንምዕባለ ስነ-ጥበብን ስነ-ጥበባውያንን ሃሳይ ስለ ዝኾነ ወነንቲ ቻነል ካብ ከምዛ ዓይነት ተግባራት ክንቁጠብ ይግባእ ስነ-ጥበባውያን እውን ገንዘብ ወነንቲ ቻነላት በሊዕኻ ካብ ምስቃጥ ንቆጠብ ክንብል ንፈቱ በዛ ኣጋጣሚ ታሪክ ህይወትን ናይ ስነ-ጥበብ መንፋዓትን ሃኒባል በሎጾም እንታይ ይመስል ክንርኢ ሓደ ካብቶም ተስፋዋት መንእሰያት ስነ-ጥበባውያን እዩ ዘልዕሎም ሓሳባትን ዝህቦም መግለጺታትን ድማ ንውሽጣዊ ዓቕሙ የጉልሑ ኣብ ፈጠራን ሓድሽ ሓሳብ ኣብ ምፍልፋልን ዘለዎ ተውህቦ ዝገርም እዩ ካብቲ ዝነበረ ኩርናዕ ወፂኻ ሓድሽ ኩርናዕ ምፍጣር እውን ሰናፍ ሰብ ኣይኮነን ዘልዕሎ ቴማ ምስ ሓድሽ ናይ ዝርብ ቃላት ኣወሪቑ ስለ ዝሰርሖ ንፊልምታቱ ተራእይቲ ካብ ዝገብሮም ረቋሒ ሓደ እዩ ኩነት ሓልዩ ዝገብሮ ምንቅስቓስ ገጽ ወስታታት ኢድ ኣቕልላ ኣቢሉ ዝድርብዮም ዋዛታትን ተረካብ ዘረባን ተፈታዊ ካብ ዝገብሮ እዩ ትርኢቱ ናይ ወዲ ሹቕ ስለ ዝኾነ ድማ ካብ ልሳኑ ዝወፁ ቃላት ላዛ ዘለዎም እዮም ስነ-ጥበባዊ ሃኒባል በሎጾም ብዙሕ ሞያታት ምውናን ድኻም ዝሓትት እኳ እንተኾነ ንድኻምካ ተኸቲሉ ግን ብልሕን ጽፈትን ዝተሓወሶ ስራሕ ከተቕርብ እዩ ዝሕግዘካ እዚ ማለት ሞያኻ ኣኽቢርካን ኣፍቂርካን ተዓየሉ ክሳብ ዝሃለኻ ንድልየትካ ብዕዮኻ ከተንጸባርቆ ኣይጸግመካን እዩ በዚ መዳይ እውን እዩ ኣብ ብዙሕ ዓውድታት ዝነጥፉን ክነሶም ንተዓዘብቲ ደስ ዘብል ስራሓት ካብ ምቕራብ ዘይዕረፉ መንእሰያት ምዕዛብ ልሙድ ዝኾነ ሃኒበሎጾም ይበሃል ኣብ ኣስመራ ደበዚቶ ተወሊዱ ዓብዩ ኣብዚ እዋን ምስ ሶልያና ዮሃንስ ትበሃል ኣብ ዓዲ ጓዕዳድ ተወሊላ ዝዓበየት ተመርዒዩ ኣብ ሓዳር ይርከብ ሃንን በዓልቲ ቤቱ ሶልያናን ሕሳስ ልደ ገዛ ብምዃኖም ክልቲኦም ኣብ ቤቶም ከምቲ ኩሉ ሕሳስ ልደ ቆልዓ ሓንቂቑ ዝዓብዮ ኩሉ ነገር እናተማልኣሎም እዮም ሓንቂቖም ዓብዮም ኣብ ርእሲ እዚ ክልቲኦም ካብ ዓበይትን ስነ ስርዓት ዘለዎም ገዛ ስለ ዝመፁ ፍቕሮምን ሓዳሮምን ብቕኑዕ መንገዲ ከኣልይዎ ኣይተጸገሙን ወላዲት ሃኒ ምጽላል መንገሻያ ትበሃል ወይዘሮ ምጽላል ኮንኩለን ኣዴታት ኤርትራ ንወዳ ሃኒ ጽንጽዋያት እናነገረት ያዕብያቶ በዚ ዝተፈላለዩ ጽንጽዋያት ዝዓበየ ሃኒ ድማ ስለ ኣእምርኡ እናዓበየን ዝምባሊኡ እናነጸረን ክኸይድ ጀሚሩ
ትክክለኛ ግዜን አጋጣምን ምስ ረኸበ ነቲ ናይ ስነ ጥበብ ዝምባሊኡ ዝያዳ ክሃንጾን ትምህርትን ተመክሮን ወሲኹ ክድርዖን እውን ግዜ ኣይወሰደን። ሃኒ ምስ ወላዲቱ ሰብ ዘቕንዕ ፍቕርን ምትእስሳርን ከም ዝነበሮም ከዓ እዩ ዝዕለል። ክሳብ ሎሚ ድማ ስጡም ዝኾነ ርክብ ኣለዎም። ቀዳመይቲ ድርሰት ሃኒ በለጾም ኢንቪቴሽን ትብል ፊቸር ፊልም እያ። ኣብዛ ፊልም እቲ ቀንዲ ገጸ ባህሪ ነታ መናብርቱ ዝኾነት ጓል ኣንስተይቲ ኣብ ርእሱ ይስእላ እሞ ንዓኣ ንምድላይ ዝሓልፎ መስርሕ እተንጸባርቕ እያ። እቲ ኩርናዕ ፍሉይ ስለ ዝነበረ እውን ካብ ህዝቢ ልዑል ኣድናቖት ረኺቡ ሃኒ። እቲ ዘገርም ከዓ መንፈስ ናይዛ ፊልም ምስ በዓልቲ ቤቱ ከም ዝመሳሰል እዩ ሃኒ ዝገልጽ። እቲ ገጸ ባህሪ ግን ንኽልቲኦም ኣይውክልን እዩ። ሃኒባል ኣብታ ኣብ ኤርቲቪ ንንውሕ ዝበለ እዋን ዝቐጸለት ተኸታታሊት ፊልም ማጫሎ ከም ሳሰ ዝበሃል ገጸ ባህሪ ዘንጸባርቆ ብቕዓት ካብ ኣፍቀርቲ ጥበብ ዝርሕቕ ኣይኮነን። ሃኒ ከም ሳሰ ዝበሃል ዕዋላ ስነ ስርዓት ዘይብሉ ስዲ ኣዋልድ ዝቐያይር ክብርታት ሕብረተሰብ ዘይሕሉ ገጸ ባህሪ ሒዙ እዩ ዝዋሳእ። ሃኒ ኣብዛ ፊልም ብዘርኣየ ክእለት ኣዋሳስኣ ብሰባት ተጸሊኡ እዩ። እዚ ድማ ሃኒ ነዚ ገጸ ባህሪ ማዕረ ክንደይ ተላቢስዎ ኣሎ እዩ ዝበርሃልካ። ህዝቢ እውን ካብ ባህኒ ብሳሰ ክሪኦ ጀሚሩ ማለት እዩ። እቲ ጸላእ ነውሪ ዝኾነ ሕብረተሰብ ከዓ ብዝተላበስካዮም ገጸ ባህርያት ክፈቱን ክጸልእ ንቡር እዩ። እቲ ገጸ ባህሪ እሩም እንተኾይኑ ምስቲ ሰብ ኣመሳሲሉ ክፈትዎ እንተ ደኣ በንጻሩ ጉጉይ ኮይኑ ከዓ ክጸልኦ ግድን ይኸውን። ሓደ ካብቲ ንስነ ጥበባዊ ዘብሎ መዳይ ብቐጻሊ ምንባብ እዩ። ካብ ምንባብ ብዙሕ ዝርከብ ሓደስቲ ሓሳባት ተፈልፍል ርድኢትካን ግንዛብኻን ድማ ይዓቢ። ብቐጻሊ ሓድሽ ሓሳባት ናይ ምምንጫው ዓቕምኻን ፈጠራውነትካን መሃዝነትካን እውን ብኡ መጠን ይሰፍሕ። እትመርጾም ኩርናዓት እውን ዝተፈልዩን ዘይደጋገሙን ይኾኑ። ኣብዚ መዳይ ሃኒ ሓደ ካብቶም ብዙሕ መጻሕፍቲ ዘንበቡን ናይ ምንባብ ልማድ ዘለዎምን ምዃኑ ይበርሃልካ። ሃኒ ኣብ ኩሉ ዓውድታት ስነ ጥበብ ይነጥፍ እዩ። ገጸ ባህሪ ሒዙ ክዋሳ ይጸንሐካ ኣብ ገለ ፊልም ከኣሊ ትሪኦ፣ ኣብ ገለ ኣጋጣሚ ከዓ ከም ደራሲ ኮይኑ ክዓይ ንረኽቦ። እቲ ዘገርም ግን ሃኒ ገና መንእሰይ ምህላው እዩ። ኣብ ዕድመ ንእስነት ዘሎ ሃኒ ካብ ዘለዎ ብዕድመን ተመክሮን ዝያዳ በሲሉ ብሉእ ስራሓት ሒዝልና ክመጽእ ምዃኑ ከዓ ዘጠራጥር የለን። በዚ ኣጋጢምዎ ዘሎ ጥልመት ከይተሰናበደም ሓድሽ ስራሕ ሒዝልና ክመጽእ ከዓ ተስፋ ንገብር። እምበኣርከስ ክቡራት ተኸታተልቲ መደባትና ብዘቕረብናልኩም መደብ ዓጊብኩምን ተዘናጊዕኹምን ክትኮኑ እናተተስፈና እቲ ደልይዎ መደብ ኣብ ኮመንት ክጽሕፉልና እናተላበና ኣብ ዝቕጽል ብኻልእ መሃርና ዘናግዓን መደብ ክሳብ ንመጸኩም ሰሰናዩ ንኹልና።